هاجر إيرترا أبزلاتو درجة ختورد بتعم زحفري أبي أحمد إذا قول عتمال زمت أبي أحمد انتي يقبرانه السوم عسرت جزي أبي أحمد بولو سلا إيرترا نبي تبيا إيدهم كم ذهبوا تجلسوا جنرال تادس ورده هاب وتر خمسات وتفلتو سورده كاب منجست فيدرال هوص تزاز بصح ولم اتي نابي صفت بريزيدنت كاب عدي سبام بقرتا استلاخ ناي تزاز دبدابم هاجر إيرترا أبزلاتو درجة ختورد بتعم زحفري أبي أحمد إذا قول عتمال زمت أبي أحمد انتي يقبرانه السوم عسرت جزي أبي أحمد بولو أبي أحمد قل مزغل حمقه مزغل ننعقه انتي يقبرانه something is better than nothing يفتنانه بقى متي بزعبه AI زارب يقبروا بزي قدس بزعبه كم يونيفرسنا AI كنسرحينا بل يقبروا اب افريقيا زعابي ايربورت سرحنا تلقي حد يسرح زله هو اب عداتات لا ايطيا هو مبعداتكم زي تقبروا نسخبسي اي عدا غيركم سريحكم لنا اي عدا زي بالله هاجر كوينا نحنا تصقمنا حقرنا انتي يزلنا حجخا نا ايطيا بر اب ايطيا خحتو ما يبلالو اذن بعلو صبوق تسفاي نسوم انتي تتصفون حزب إيرترا مس إيرترا زنبرو غداي تግራይ አካል ኢትዮጵያ ኮይና ውገ ይደልን ኢላ እዚ ዓብይ ስጉምቲ ንቅድሚት ይወስድ ኤርትራውን ዘውዝኒ በፖዚቲቭ ተቀቢላ ማለት እዩ ናብ ንሳድማ ትናይ አሞንጎ ትግራይን ኤርትራን ዘሎ ኩነታት በሰላም ንምፍታሕ በተወሰነ መልክዑ ናብ ህዝብ ርክብን ካፍቲ ሒዛቶ ዝነበረ ተወሰነ መልክዑ ለቂቃ ተወሰነ ሰብ ክሓርስን ዛላምበሳ ዝነበረ ሰብ ከአብተን ክስታይን ኮይኑ ጽቡቅ ሰላም ይዚ ንቅድሚት ይዚ ከዓብ ዘለዎ ብስሩ ብዘላቅሲ ሓቢርና ጸላይና ንከላኸለሉ ድሕሪ ሕዚ ሓቢርና ናብ ዘይንዋገሉ ብርኪ ክመጸለና ኣብዚ ዙርያ ክስራሕ ኣለዎ ናይ ኤርትራ ሃገር እዩ ኤርትራ ድሌታት ይፈልጥ እዩ ተረዲኽኒ ሕዚ ጸጊምና ዘንሄ ንሕና እንታይ ኢና እንደሊ እዩ ካብኡ ተወጊስና ኢና ምስ ኤርትራ መንግስቲ እውን ፖለቲካ ስልጡን ዝኾነ ፖለቲካ ወግዒ ምክያድ ብስሩ እውን ሕዝስ ምዕራባውያን እዚ እንታይ ትደልዩ እንታይ ኢሎምና እንታይ ኢና ንብሎ ስለዚህ ቆሪጽና ናብ ቃልሲ ክነኣቱ ይከኣል ንሓቅን ምዝራብ ሰዓተ ዋጽና ካብዚ ወጻእ ግን ወለም ዘለም ተለ ሸጋሪ እዚ ናይ መንግስቲ ሽሞኛ ናይቲ ውዱ ካድረ እዚ ብዝኾነ ዕድል ብዝኾነ ምኽንያት ኣብ ሓላፍነትን ኣብ ቅድሚት ተሰሊፉ ዋጋ ንክከፍልን ዝተቀመጠ መስዋዕት ዝተዳለው ሓይሊ መስዋዕት ማለት ብዙሕ ግዜ መስዋዕት ከምዚ በህይወት ገለ ኣይኮነን ዋጋ መስዋዕት ዋጋ ምኽፋል ማለት ድኻም ክትደክም ክትጽዕር ድቃስ ክትስእል ረብሓታት ካዚ ይኮነስ ንረብሓ ሓዚ ዋጋ ክትከፍል ዝመፀካ ተፅዕነታትን ተቃውሞን ትልዩን ክትምክት مسوات مالتي أنا مسوات سورده كاب منجست فيدرال هوص تزاز بصح ولم اتي نابي صفت بريزيدنت كاب عدي سبام بقرتا استلاخ ناي تزاز دبدابم هاغراو مرص ኢትዮጵያ ኣብ ትግራይውን ኣብ ሰዓቱ ክካይድ ከም ዝኾነን ነዚ ዘድልዩ ምድላዋት ክግበሩ ትእዛዝ ዝሃበዮም እቲ ሃገራዊ ቦርድ መረፃ ኢትዮጵያ ናብ ጊዜያዊ ምሕዳር ትግራይ ዝተላእኸ ኮይኖም እቲ መረፃ ኣብ ትግራይውን ብዛዕባ ክካይድ ምዃኑ ነዚ ተፈሊጦም ጊዜያዊ ምሕዳር ምዝገባ መረፅቲ ኣብ ትግራይ كجمر زيوم هاجراو بورد مرزا أب دبدابهم هاجراو مرز إثيوبيام هاجراوي مرزا إثيوبيان زغص زلوا جنبات 24 كلشنا 10 شمتن ككايد مدب تتحيزو مدلوات يجبركم زلوا زنت سأرو كينم زير ما بسلس تحسس كلشنا 10 شمتن تابعات مرزا كللن تابعات نكدالو نتجياوي من محدار حبيرو كم زلو أزخاف حرلهم زلزخون دمام مزجبا مرزتي كابشو عتلكاتي كلشنا 10 شمتن كم زجمر تفريتو إثيو بورد كرم حزيم زلا أخو ممرحن بGPS استلليو تخكلنيات أبيات زركبلون بطات أبيات صحفتات كابتي تتغسى علت جميرهم دلوات كوخنيو عزيز زلم كساب 25 تردما بزعبا دلونت اتن أبيات صحفتن كيدي مزقبا مرز أن ترقاقيتم جيجاوي من محدار تقراي ملسي نكل أخيو دوداب بهاقراو بورد مرز إثيوبيا
ትእዛዝ ኣመሓላሊፉ ዘሎ ፕሬዚደንት ጊዜያዊ ምምሕዳር ትግራይ ጀነራል ታደሰ ወረደም ቅድሚ ወርሒ ናብ ኣዲስ ኣበባ ኣብ ዝገበሮ ጉዕዞም ምስ ኣመራርሓ ቦርድ መረፃ ኢትዮጵያውን ብመሰረት ዝተገበረ ዝርብ ኣብ ትግራይ መረፃ ክካየድ ድዩ ኣይካይድን ኣብ ውሽጢ ክልተ ሰሙናት ከም ዘፍልጥ ገሊጹ ዝነበረ እኳ እንትኾነም ዛጊድ ግን ዝበለ ነገር ወይ ድማ ዝሃቦ መብርሂ የለን እዚ ድማ ኣብ ትግራይ ዘሎ ዝተሓላለኸ ፖለቲካዊ ቅልውላው መራሕቲ ስዒቦም ትግራይ ከም ሓንቲ ኣካል ፌደሬሽን ኢትዮጵያ ክትረኽቦም ዝግባእ ረብሓታትን ኣብ ፌደራላዊ ትካላት ውክልና ረብሓን ከይህልዋ ቀፂላም ከቢድ ዋጋ የኽፍላ ከም ዘሎ እዮም ተዓዘብቲ ዝገልጾም ሽሑኳ ስምምዕነት ፕሪቶሪያ እቲ እንኮ ድሕረ ኩናት ምስ መንግስቲ ፌደራል ወይ ድማ ምስ ፌደሬሽን ኢትዮጵያ ዘራኽባ ገመድ እንትኾነም ናብ ሕገ መንግስታዊ ምትእሳር ኣይተሰጋገረትን ዘላ ትግራይ ግዛታዊ ሓድነታት ተበታቲኹ ልዕሊ 1 ሚልዮን ተመዛበልትን ስደተኛታትን ድማ ኣብ ውሽጢ ትግራይን ሱዳንን ዘለዋ እያ ትግራይ ኣብ ትግራይ ዝንቀሳቐሳ ውድባት ፖለቲካ ነቲ ኣብ ትግራይ ብመረፃ ዝተጣየሸ ክልላዊ መንግስቲ ዳግም ክቆምን ህዝቢ ብዝመረፆ ክመሓደርን ዝጠልባን ዝድግፋን እኳ እንትኾና ብስንኪ ግዛታዊ ሓድነትን ተመዛበልትን ስደተኛታትን ብመሰረት ውዕሊ ፕሪቶሪያም ዘይምምላሶም ግን ኣብ ትግራይ መረፃ ክካየድ ከም ዘይኽእል እዮም ቅዋምን እናገለፃ መፅየን ስላይ ኤርትራ ናብ ኢትዮጵያ ኢዶም ከም ዝሃቡ ተገሊጹ ኣባላት ስላይ ኤርትራ ናብ ኢትዮጵያ ብምእታው ናይ ኢትዮጵያ ጸጥታ ኢዶም ምሃቦም ዝሕብር ጸብጻብ ኣብ ሆርን ሪቪው ምውጽኡ ተገሊጹ ኣብቲ ኣብ ሆርን ሪቪው ዝወፀ ጽሑፍ ኣባላት ስላይ ኤርትራ ናብ ጸጥታ ኢትዮጵያ ከም ዝሰለሙ ዝሕብር ኮይኑ እቲ ጸብጻብ ነቲ ወጥሪ ዘሎ ኩነታት ክልቲአን ሃገራት መሊሱ ዘራስን ምዃኑ ይግለጽ ኣሎ ኣብ ስልጣን ዘሎ ናይ ህዝባዊ ግንባር ንዲሞክራሲን ጸጥታን ሓበሬታታትን ኣብ ዝተፈላለዩ ክፋላት ናይቲ መንግስቲ ዘሎ ናይ ኦፕሬተራት ጸብጻብን ዝሓዘ ሚስጥራት ሒዞም ዝኣተው ሰባት ከም ዘለው ዘመልክት እቲ መግለጺ ደመደይልካ ዝተወረደ እስትራቴጂ ኣገባብ ዝሓዘ ምዃኑ እውን ተገሊጹ ኣሎ ናይ ኤርትራ ናይ ጸጥታን ስለያን ወገን ሓደ ካብቲ ሃገር ትሕበነሉ ክፍሊ ኮይኑ ምጽንሑ ዝሕብር እቲ ጸብጻብ ኣብዚ ግዜ እዚ ወሳኒ ሓበሬታት ዝሓዘ ኣባላት ጸጥታ ናብ ኢትዮጵያ ምስካሮም ፍሉይ ተሪኦ ኮይኑ ተሰኒዱ ከም ዘሎ ከመልክት እንከሎ ብዛዕባ እቲ ሓበሬታ ይኹን ብዛዕባ እቶም ተሰከምቲ ሓበሬታ ዝሃቦ ዝኾነ ዝርዝር ከም ዘየለውን ብተወሳኺ ተገሊጹ ኣባላት ስለያ ኤርትራ ብርክት ዝበሉ ኣባላት ጸጥታ ወይ ኣባላት ስለያ ኤርትራ ንኢትዮጵያ ኢዶም ከም ዝሃቡ ማለት እዩ እዞም ኣባላት ጸጥታ እዚኦም ድማ ብዙሕ ተኣፋፊ ምስጢራት ሒዞም ከም ዝኣተው ገለ ዝብል ናይ ኮሚኒኬሽን ናይ ካልእ ብምሉእ ስርዓታት ኔትወርኪንግ ካልእ ሓበሬታ ሒዞም ኣትዮም ኣለዉ ዝብል እዩ ሕጂ እዞም ኣባላት ስለያ እዚኦም ኦፖስ ንመንግስቲ ኤርትራ ተቃዊሞም እዮም ድማ ናብ ስርዓት ብልፅግና ኢዶም ሂቦም ይዝብል ዘሎ ማለት እዩ ስለዚ በዚ መንፅር እዚ እንተሪእናዮ ኣብቲ ፅሑፍ ከዓ እንታይ ዝብል እቲ ክብሳዕ ኣይክእልን ተባሂሉ ዝእመነሉ ናይ ኤርትራ ትካል ጸጥታ ወይ ከዓ ድሕነት ፍራክቸር ወይ ከዓ ኣዝዩ ከም ዝነቕዕ ዘርኢ እዩ ኣብ ውሽጢ ድማ ብዙሕ ምግማዕ ከም ዘሎ ዘመላኽት እዩ ኮንትሮል ኤንድ እቲ ናይ ቁፅፅር መስርሕ ድማ ደኺሙ ከም ዘሎ ዘርኢ እዩ ኤርትራ ባጤራ ናቕፋ ኣብ ትግራይ ኣብ ኣገልግሎት ይውዕል ከም ዘሎ ዝገልጽ ዝወፁ ዘለዉ ሓደሽቲ ሓበሬታታት ዝምልከተን ኢትዮጵያ ክልል ትግራይ ሓደ ባጤራ ናቕፋ ኣብ ዕዳጋ ትግራይ ብ8 ብር ተገዚኡ ንንግዲ ይውዕል ኣሎ ዝብል ክስ ቤት ጽሕፈት ንግዲ ክልል ትግራይ መልሲ ሂቡ ካሊእ ነገር እናተሰርሐ እዚ ምህላው ዝገርም ኣይኮነን ቤት ጽሕፈት ብዙሕነትን ርክብ ህዝብታትን ክልል ትግራይ ብወገኑ ምስ ኤርትራ ዘሎ ርክብ ህዝብን ህዝብን በር ንግዳዊ ኣይኮነን ኢሉ ኣብ ዓዲግራት ሓዊሱ ኣብተን ናብ ኤርትራ ዝቐረባ ከተማታት እቲ ዞባ ባጤራ ናቕፋ ንዕድጊት ይውዕል ከም ዘሎ ሓበሬታ ክዝርጋሕ ጸኒሑ እዩ ፖርት ኣብ ዝሃቦ መግለጺ ገንዘብ ኤርትራ ናቕፋ ኣብቲ ዞባ ይዘዋወረን ንመግዝእ ንብረት ኣገልግሎት ይውዕል ከም ዘሎ ገሊጹ እዩ ኣቶ ሓለፎም ሓላፊ ኮሚኒኬሽን ቤት ጽሕፈት ውድብ ስምረት ኣቶ ሓለፎም ኣብ ክልል ትግራይ ብፍላይ ኣብ ዶባት ኤርትራ ዘይሕጋዊ ንግዲ ከም ዝወሰኸን ኣብ ኢትዮጵያ ንሓደ ባጤራ ናቕፋ ብ8 ብር ዕድጊት ይፍጸም ከም ዘሎ ሓቢሩ እዚ ድማ ናብ ክልል ትግራይ ዝኣቱ ነዳድን ንብረትን ናብ ኤርትራ ክኸይድ ከም ዝገበሮ ዝገለጸ ኮይኑ እዚ ዘይሕጋዊ ምንቅስቓስ ኣብ ትግራይ እውን ልዑል ዋጋታት ንብረት ከም ዘስዓበ ሓላፊ ቤት ጽሕፈት ኮሚኒኬሽን ውድብ ስምረት ገሊጹ ሓላፊ ቤት ጽሕፈት ብዙሕነትን ርክብ ህዝብታትን ክልል በትግራይ ገበያ ውስጥ አለ የሚል የትኛውም አካል መጥቶ መመልከት ይችላል ሲሉ የትግራይ ክልል ብዝሃነትና ህዝቦች ግንኙነት ጽሕፈት ቤት ኃላፊ አቶ ቃል ያሰፋ ተናግረዋል። ስለዚህ አንተን የሚመች ጊዜ እኔ ከምነግርህ የበለጠ በተመቸ ጊዜ ብትመጣ